عوز السلام تانا تقبلنا زي يوتيوب قناه تعذبتنا خميت صنحنا زوان زدلنا يم زيناتات حزلكم قريبا لهون مكتالكم بخبر يعدم ان فنوم على تو زيناتات من تخبصحكم لايك شير سبسكرايب مقبر يترسعوا ناب إثيوبيا بفلاي كاب حورات إمارات عرب زات زل أطوار وجب بزوار حبلو علمة موسى تقليتو في المارشال برهان جلاو ما ببيلينات زقمت ميكانايزد سراويت دال خمسة اللي زاربولو نايلوت حيل الزبل نايبل تقنا سبسب تاريخ زخاخرو جن وتدراو نتيو بتحد وجن أبرس هزو بزخافة تخوينات بتخالي إدما هبت هزبي بمكان شوموتو أطوارات زهلقو زي جاي فلت حجو إن هجرات نايمر أوروبا نروح مبرغان كمون نعرب هجرات المراق في أطوار مقبار قاتل لا بفلاي أبز حلف تقاتل تصومنات كحورات إمارات عرب ኢትዮጵያ ዝግበር ወታደራዊ በራታት ብሉዕል መጠን ሙሳኹ ክትትል ዝገብሩ አካላት ዘውጽኡ ሓበሬታሪ መብዛሕትኦም በራታት ናብ ቢሾፍቱ ወታደራዊ መዕረፎ ነፈርቲ ሃረር ሜዳ ምዃን ተገሊጹ ናይ ፈረንጂ ወርሒ ዲሰምበር ካብዛቱ ንዳሓር ውሕድ 17 በራታት ከም ዝተገበሩ ብምጥቃስ ኣብ ዝሓለፈ ወርሒ ኣብ ዝግበር ምውድዳር ዘለዎ ሰኸሪዩ ካብ ዝሓለፈ ወርሒ ጥቅምቲ ንዳሓር ዝነበሩ ወታደራዊ በራታት ናብ 37 በፂሖም ኣለው እዞም ኩሎም ካብ ሕቡራት ኢሚራት ዓረብ እናተላዕሉ ቢሾፍቱ ዘራግፉ ዘለው ኣጽዋራት መብዛሕትኦም መንግስቲ ኣቡዳቢ ናይ 4 ኪሎ መንግስቲ ደገፍ አለውን ማልዝላ አኹን ሪፐብሊካን ጋርድ ዝውዕል እዮም ዝብል ቀዳይ ግምተላ ካብ ወጻኢ ኣብታ ሃገር ንዘሎ ናይ ኩናት ሕድሕድ ዝውዕሉ ይኾኑን ኣብታ ሃገር ብሉዕል ወጻኢ እናተሸመተ ዝኣቱ ዘሎ ኣጥዋር ግና ብኣየር ጥራይ ዝጓዓዝ ኣይኮነን ብየብስ ብሶማሊላንድ ከምኡውን ብመስመር ኢትዮ ጅቡቲ ይኣተሎ ፊልድ ማርሻል ብርሃን ጁላ ግና ብቢሊናት ዘውፃእ ናይ ሜካናይዝድ ኣጥዋር ኣኪብና ኣለና ይብሉ ድሕሪ እውን ተዳሊና ኣለና ኢሎም ይምክሑ ኣገዛዙ ኣብታ ሃገር እናካየዶ ንዝቐፀለ ናይ ሕድሕድ ኩናት ናይ ሃገራት ፀጋ እናውፅአ ካብ ዓለም ዙርያ ኣጥዋራት ምሽማቱ ኣብ ርእሲ ዜጋታት የርከብ ክፈሎ ማሕበር ሲቪል ጽላል ጀነራል ታደሰ ወረደ በጻሐፎ ደብዳቤ ህጹጽ ስጉም ተخوሰደ ሓቲቱ ናይ ጀነራል ታደሰ ወረደ ምሕዳር ድማ እትጸገም ጥሜትን ኣብ ሕጻጽ ጥራይ ዝተወሰነ ከም ዘይኾነ ኣብ ካልኦት መዕቀው ተመዛበልቲ እውን ከም ዘሎ ኣፍሊጡ ኣብ መዕቀው ተመዛበልቲ ሕጻጽ ዘሎ ኩነታት ዘርኢ ምስልን ቪድዮታትን ምዝርጋሕ ጽዒቡ ጉዳይ ሕጂውን መዘራረብ ኮይኑ ይቀጥላል ካብ ስርናይ ልመና ዝተለቀቀ ሃገር ዝብል መደረ ዘስምዑ ናይ ብልጽግና ሽማምንቲ ኢትዮጵያ ዜጋታት ብጥሜት ዝሞቱላ ምዃኑ እዚ ኩነታት ብዙሓት ከርድኡ ገይረዩ ብዝተፈላለዩ ኩነታት ናይ ሕጻጽ ተመዛበልቲ ጎልዮም ይቀርቡ እምበር ኣብ ብርክት ዝበሉ ቦታታት ዘለው ተመዛበልቲ ዘለው ኩነታት ካብ ብዙሕ ዘርሓቕ ኣይኮነን ጽላል ዝተባሃለ ናይ ሲቪል ማሕበረሰብ ትካል በዚ ናይ ካምፕ ቅልውላ መሰረት ጀነራል ታደሰ ወረደ በጻሐፎ ደብዳቤ ግብረ ሓይሊ ኸጣይሽ ህጹጽ ኣዋጅ ክትገብር ስጉም ተخوስድን ሓቲቱ ናይ ትግራይ ክልል ግዚያዊ ምሕዳር ዘውጽኦ መግለጺ ድማ ንህዝቢ ዘድሕን ቁልፊ መፍትሕና መረበት ምምላስ እዩ ኸብል ይገልጽ ጸገም ጥሜትን ኣብ ሕጻጽ ጥራይ ዝተወሰነ ኣይኮነን ኣብ ካልኦት ማእኸላት እውን ኣሎ ብምባል ኣብርሂ ብሕጽረት ስትራይ ጥሜትን ዕርቃን ሞትን ንምዕጋትን ኣብ ውሽጢ ሃገርን ኣብ መላእ ዓለምን ዝርከቡ ወገናት ዘርእይዎ ተበግሶ ይድነቕ ዝበለ እቲ ምሕዳር ዝተጀመረ ሓገዝ መንግስቲ ተማሊኡ ክቐጽል ኣፍሊጦ ንሕጻጽ ናይ ጥሜት ተጠቃዕቲ ሓገዝን ጥራይ ዝውዕል ተባሂሉ ዝተኸፈለ ናይ ባንኪ ሒሳብ ምህላው ተጠቂሙ ተረዳእቲ ክሕግዝን ዘድሊ ዝኾነ ኣካል ምምሕዳር ብኮሙኒኬሽን ቢሮ ኣቢሉ ዘፍለጦ ናይ ባንኪ ሒሳብ ቁጽሪ ጥራይ ክጥቀም ይግባእ ኢሉ ናይ ትግራይ ክልል ግዚያዊ ምሕዳር ፕሬዝዳንት ኣቶ ጌታቸው ረዳ ኣብ አዲስ አበባ ምስ ቀዳማይ ሚኒስትር አብይ አሕመድ ምካሮም ዝተሰምዐ ድሕሪኡ ሕወሓት ተቃውሞ ኣስሚዑ በብሰሙኑ ናይ መሬት መግለጽታት እናውፅአ ዝርከብ ሕወሓት በዝሎም መዓልቲ ድማ ያኣክል ሕገሳ ደረትን ኣለዎ ዝብል ምፍራሕ ዝሓዘን ናይ መሬት ትእዛዝን ዝተሓወሶ መግለፂ ሒዙ ወፂሎም ፌደራል መንግስቲ ኣብ ህዝቢ ትግራይ ብዝተፈላለዩ መንገድታት ዘርኢ ናይ ምጥፋእ ወፍሪ ቀፂሉሉ ብምባል እውን ከሲሱ ሰብኣዊ ሓገዝን እናቐነሰ ብምኻዱ ኣብ ተመዛበልትን መዕቆውን ካምፕታትን ከቢድ ሰብኣዊ ቅልውላውን ተፈጢሩ ከም ዘሎ ኣፍሊጡ ብፍላይ ኣብ ሕጻጽ መዕቆው ስደተኛታት ካምፕ ውሽጢ ከቢድ ጥሜትን ከም ዘጋጠመ ኣፍሊጡ ሕወሓት በዝሎም መግለፂኡ ዕግስ ደረት ኣለዎ ኢሉ ዘጠንቅቕ እንትኸውን ቅድሚ ቁሩብ መዓልትታት ኣቐዲሙ ወጋዕ ብዝገበሮ ካሊእ መግለፂ ፌደራል መንግስቲ ዝተተሓዙ ናይ ኤፈርት ባንኪ ሒሳብን ነዳድን እገዳ ክለዓል ሓቲቱ ምንባር ይፍለጥ ሕወሓት ነዚ ሕቶም ዝተቐረበ ናይቲ ግዚያዊ ምሕዳር ፕሬዚዳንት ኣቶ ጌታቸው ረዳ ዝሓለፈ ሰሙን ኣብ አዲስ አበባ ምስ ቀዳማይ ሚኒስትር አብይ አሕመድ ተራኺቦም ምምካሮም ናይ ኤፈርት ኣካውንት እገዳ ምልዓልን ተራእዩ ኣቶ ጌታቸው ረዳ ብተወሳኺ ካልኦት ናይ ክልላት ሕቶታት ንምምላስ ምስ ፌደራል መንግስቲ ምምካሮምን ናይቲ ሃገር መራኸቢ ብዙሃን ሓበሬታታት ተመልኪቶም ሕወሓት ብኻሊእ ወገን በዘሎም መዓልቲ ሰሙናዊ መልእኽቲ ኢሉ ወጋዕዋ ኣብ ዝገበሮ መግለፂ ትዕግስተይ ተወዲኡ እዩ ክብል ኣተሓሳሲቡ ሕወሓት ናይ ትግራይ ላዕላውነት ምውራርን ብዕጡቃት ሓይልታትን ኣቢሉ ኣብ ህዝቢ ትግራይ መጥቃዕቲ ብምፍጻምነት ህዝቢ ንምጥፋእን ዝገብሮ ዘለው ሽርሕታት ኣይንዕገስን ክብል ኣጠንቂቖም ሕወሓት ኣብ መዕቆብ ጣብያታት ናይ ሰባት ህይወትን ንምድሓንን ናይ ግብረ ሰናይ ድርጅታት ደገፍን ክገብሩ እውን ሓቲቱ ዓለም ለኻዊ ማሕበረሰብ ብፍላይ ናይ ፕሪቶርያ ግጭት ደው ናይ ምባል ስምምዕነት ኣመራርሓ በቲ ስምምዕነት መሰረት ተግባራዊ ክኸውን ታሪኻዊ
ሓላፍነቶም ክዋጽኡ ከም ዘለዎም ሕወሓት ተሓሳሲቡ እዚ ከምዚ ለኸለ ፌደራል መንግስቲ ብወገኑ ሕወሓት ንኹናት እናተዳለወ እዩ ብዝብል ተኸታተልቲ ክስታት ከስምዕ ዝቐነየ እንትኸውን ካብዚ ቀደም ቀዳማይ ሚኒስትር አብይ አሕመድ ኣብ ትግራይ ክልል ተወሳኺ ውግእ ኣየድልን ትግራይ ዝግበር ውግእ ዕላማ የብሉን ዕላማ ዘይብሉ ውግእ ድማ ዝተሳኽዐ ይኹን ዘይተሳኽዐ መረጋገፂ የብሉን ክብል መንግስቶም ካልእ ግጭት ውሽጢ ናይ ምእታው ድሌት ከም ዘይብሉ ገሊፆም ነይሮም። ቀዳማይ ሚኒስትር እዚ ዝበሉ ኣብ ፓርላማ ተረኺቦም መብርሂ ኣብ ዝሃብሉ እዋን እዩ ውግእ ደው ይበል ኣየድልናን ውግእ የለን ብትዋግኡ እውን ኣይትስዕሩን ርኢኹም ኢኹም ዝብሉ ናይ ኣብይ ናይ ኢትዮጵያ መንግስቲ ብሓይሊ ምቅያር ከም ዘይከኣል ተዛሪቦም። ናይታ ሃገር ፕሬዚዳንት ጀነራል ዓብዱልፈታሕ አልሲሲ ሓዊስካ ናይ ግብፂ ሰመዚ ምስ ግድብ ህዳሴ ምስ ሩዋ ኣባይን ተታሒዙ ደጋጊሞም መብርሂ ኣብ ምሃብ ይርከቡ። ሕጂ ዘሎ ናይ ግብፂ ሰብ መዚ ኣካይዳ ክሰርሕን ኣብ ዘይምኽኣሉ ዝተላዕለ ናይ ፍራሕን ዛዕቦኦም ናብ ስልታዊ ዲፕሎማስያዊ ዝተቐየረ ይመስል። ምስ ግድብ ህዳሴ ተታሒዙ ቅድማ ሓደ ዋርሕ ፈኸራ ዘስምዑ ፕሬዚዳንት ዓብዱልፈታሕ አልሲሲ ብትማሊ መዓልቲ ድማ ግብፂ ምስ ኢትዮጵያ ፀገም የብላን እንኮ ድሌታ ኣብ ሩዋ ኣባይ ዘለዋ መሰል ምእንቲ ከይትንከፍ ምግባር ነዚ እውን ሕጋዊ ኣገደድቲ ስምምዕነት ምእንቲ ክበፅሕ እዩ ክብሉ ፍለጥሉ ኩነታት ተራዩ። ብተመሳሳሊ መልክዕ ከም ፕሬዚዳንት ናይ ምፍራሕ ከራን ዘስምዑ ናይቲ ሃገር ወፃኢ ጉዳያት ሚኒስተር በድር ዓብደላጢ ሰሙን ኣብ ግብፂ እናተኻይደ ኣብ ዝርከብ ካልኣይ ናይ ሩስያ ናይ ኣፍሪካን ምትሕብባር መድረኽ ናይ ሚኒስትራት ጉባኤ ናይ ኣፍሪካን ሃገራትን ልኡኻትን ምስ ገብርዎ ልክዕ ከም ፕሬዚዳንት ኩሉ ተመሳሳሊ ድምፂ ኣስሚዖም። ናይ ወፃኢ ጉዳያት ሚኒስተር በዛ ኣኺባ ዶባት ተሻገርቲ ሩባታትን ናይ ግጭታት ናይ ወጥርን ምንጭን ኮይኑ ናይ ምትሕባር ድልድልን ክኾን ኣለዎም። ግብፂ ካብ ኣባይ ወፃኢ ዝኾነ ዓይነት ኣማራፂ ናይ ማይ ምንጭ ስለዘይብላ ህልውና ኣብዚ ሩባ ዝተመስረተ እዩ። እዚ ብምዃኑ ኣብቲ ሩባ ናይ ማይ ኣጠቓቕማ ናይ ግብፂ ዓለም ለኻዊ ሕጋዊ መምርሕታትን ክህሉ ትደሊ። እዚ ማለት ኣብቲ ሩባ ግድባት ክሕሰብ ከሎ ኣቐዲምካ ምሕባር ግድን ይብል። ናይ ወፃኢ ጉዳያት ሚኒስተር በድር ዓብደላጢ ቅድሚ ሓደ ወርሒ ምስ ቢቢሲ ፎከስ ኦን ኣፍሪካን ዘካይድዎ ቃለ ምልልስ ዓብዪ ህዳሴ ግድብ ብዝምልከት ምስ ኢትዮጵያ ተወሳኺ ዘተ ኣይንገብርን ዝሓለፈ 13 ዓመታት ዝተገብሩ ዘተታት ሓንቲ ፍታሕ ኣይምፁን በየናዊ ናይ ግብፂ ርክብ መሻርክትን ብዝምልከት ዓለም ስጋኣትን ከስምዑ ይግባእ። ካብ ዝቀድም ምስ ኢትዮጵያ ዝተገበሩ ዘተታት ዝኾነ ውፅኢት ብዘይ ምምፅኦም ብቐጻልነት እውን ዘተ ምግባር ኣድላ ኣይኮነን። ግድብ ምስ ዓለም ለኻዊ ሕጊ ዝጣጠም ኣይኮነን። ዓለም ለኻዊ ሕጊ ብግልፂ ከም ዝበሎ ዝኾነ ዶብ ተሳጊርካ ሮባ ብዓለም ለኻዊ ሕጊ መምርሕታት ክምራሕ ኣለዎ። እዚ ማለት ምሕባርን ጉድኣትን ዘይምብፅሕን ምርጋፅን ክብሉ ቅድሚ ሓደ ሰሙን እዚ ዝተዛረቡ ፕሬዚዳንት አልሲሲ ካብኡ ቀደም ኢሎም ቅድሚ ሓደ ወርሒ ናይ ግብፂ ብሄራዊ ረብሓን ናይ ማይ ድህነት ንምሕላውን ኣላይ ክበሃል ኩሎም ስጉምታት ትወስድ ኢላ ምስ በሉ ድሕሪ እዮም። ሕጂ ድማ አልሲሲ ብዘረብኦም ነገሩ ዘለዘቡ እንትመስሉ ወፃኢ ጉዳያት ሚኒስተር እውን እቲ ኣካይዳ ዝተኸተሉ ኮይኖም ተራእዮም ኣለው። ብርግፅ አልሲሲ ብኣዘራርቦም ናይ ዲፕሎማስያዊ ኣገላልፃ ይጥቀሙ እምበር ናይ ዘረብኦም ሒደት ክረአ ከሎ ያው ናይ ቀደሙ ኢትዮጵያ ኣገዳዲ ስምምዕነት ትፈርመልና ዝብል ናይ ኢትዮ ግብፂ ብሎም ናይ ሱዳን ድርድርን ዘይምርዳእ ምንጪ ዝኾነ ነጥብ እዩ። ኣብ ትግራይ ክልል ኣብ ዞባ ሰሜን ምዕራብ ከቢድ ጥሜት ተራዩ። ነዚ ዝሕዝን ኩነታት ስዒብ ማሕበረሰብ ዓለም ህጡፅ ፃውዒት ይቐርበለ። ብኣማኻሪ ቀዳማይ ሚኒስተር ዝምራሕ ስምረት ፓርቲ ህጡፅ ፃውዒት ተቕሪቡ። በዚ ጉዳይ ዝተሓዘ ካልኦትን ተኸታተል ፃውዒታትን እውን ቀሪቦም ኣለው። ኣብ ትግራይ ዞባ ሰሜን ምዕራብ ወረዳ ኣስገደ ካብ እንዳስላሴ ሽረ ከተማ ቀረባ እትርከብ ከተማ ሕፃፅ ግልፂ ዝኾነ ምስልታት ብዙሓት ኣሰንቢዶም። ብጥሜት ዝተጎዱ ኣዴታትን ህፃናትን ዝሕዝን ኩነታት ዘመልክቱ ምስልታት ብዙሓት ኣሕዚኖም። ከም ቲክቫ ዜና ፅብፀባ ሓረስታይ ጉዑሽ ብናይ ትግራይ ኩናት ምክንያት ካብ ምዕራብ ዞባ ኣደባይ ካብ ዝተባሃለ ሰፊሕ ሕርሻ ዘለዎ ቦታ ተፈናቂሉ ኣብ ሕፃፅ መዕቆቢ ጣብያ ብኣረጊት ፕላስቲክን ብዝተሰርሐ ገዛ ምንባር ካብ ጅምር 5 ዓመታት ኣቑጢሩ ኣሎ። እቲ ሓረስታይ ካብቲ መዕቆቢ ጣብያ ካብ ዝርከቡ 16,000 ተፈናቀልቲ ማእኸል እንትኸውን ህፁፅ ረድኤት እንተዘይረኺቦም ንሰሙናት እውን ብሂወት ምፅናሕ ይኸብዶም ተባሂሉ። ኣብቲ ዞባ ካብ ዝተፀንዑ 700 ላዕሊ ዝሰገሩ ወገናት ሓደ እዮም። ብስደትን ዝሓረረ ፀብሕን እናርአዩ ገዛይን መሰወይን ሙሉእ እዩ ነይሩ። ካብ ገዛይ ካብ ዝፈናቀል ድሕሪኡ ግና ኩሉ ነፃ ታሪክ ኮይኑ ኣነ 6 ቤተሰብን ካብ እንበልዕን ወርሒ ጾምና እንሓድረሉ ግዜ በዚሑ ብፅሑልና ክብሉ ተማሕፂኖም። ካሊእ እውን ርእሳ 2 ዝሓመሙ ደቂ ኣንስቲ ግዜ ብዘይህብ ጥሜትን ውሽጢ ምዃኖም ዝገለጸ ተፈናቀልት ብጥሜት ወላድ ሞትን ምክንያት 2 ሰባት እናቀበርና ኢና ማለት ካብ መዓልቲ ንድሓር ሞይቶም ዝተቀበሩ ናይ ሓደ ኣቦ መቃብር ኣርያ። ኣብቲ ጉዳይ ስምረት ፓርቲ በዚሎም መዓልቲ ህፁፅ መግለፂ ግልጽ ገይሩ። ብናይ ቀዳማይ ሚኒስትር ናይ ምብራቅ አፍሪካ ጉዳያት ኣማኻርን ብቀደም ናይ ትግራይ ክልል ርእሰ ምሕዳር አቶ ጌታቸው ረዳ ዝምራሕ እቲ ፓርቲ መተሓሳሰቢ ኣብ ትግርኛ ጌታቸው ረዳ ናይ ግዚያዊ ምሕዳር ፕሬዚዳንት እዮም። ስምረት ፓርቲ ግና ካልእ እዩ። ዜና እውን ከም ዘለዎ እዩ ዝተርጎመ ዘሎ። ኣብ ምዕራብ ትግራይ ዞባ ኣስገደ ወረዳ ሕፃፅ ተፈናቀልቲ መዕቆቢ ነበርቲ ጥሜትን ንምስጋርን ህፁፅ ንምብፅሓን ሰብኣዊ ሞራላዊን ክዋፅኦ ኣለዎም ኢሎም
اتناي دحر قجل إلو تصوع حوحات كاب هزبي ندحر نمدحان مزمر بساوانت بحلينا بسنة مقار بحقي تقبالنا تيبولن تخون هزبنا بزيت انسى حساب انا موت يخبل وانجيلو سمرات كلهم سواو درجتات نزز حزن كونتات بهصوت كفوت حوت او اعتقريبو از خونتات كاميديان تزي تحاويو اب قالت كابتات استفناقلو استسدتن وغناتون ناي مسقاي ناي موتن حدقا خم زغاطمم زخونه طرطاري يلن كبل اتسمرت قاليتو جيبوتي أو إثيوبيا ناي بزحت أجلجلوتات نزه كوبانيات معقب مجبرات نجيرو نهاجرات سبستانات بدنجت زم حلالفو أجدا خبيت أجم فتير تبايل نهاجرات دبلوماسي كاو جحف أو تيجي بناي بلتقنا بناي جيبوت سبستانات أنكو أو زخونة ودو كيف مستعجب قول استفتر أجدان كل علو درجة بوت حلو ناي بلتقنا بارت مكتل بريزيدنت زخونة آدم فارز مرحو وجل لوخ ذا حلف سمنا وجيبوت توقع عزم نهاجرات سبستانات كم كرت غير نيرو نجرجنا ناي إثيوبيا ناي ولك مالتي مودال ترانسبورت أجلجلوت زو كوبانيات جيبوتي ودب كي صحت خي قارصو نايت ودب سبسلطانات بدنجت اجدا خمس جبرون بناي ولق اسوات كوبانياتات ناي لوجستيك ترانسبورتن زفر كبيت صقمن كم زغاطمم فورچن صبصيو ناي جيبوتي ودب ممحدارن كاب حج ندحر ابت ودب درسين قورطو زخولو ناي نغدي مركبن زلوم كوبانياتات طرا يميلو بزا حدش ممرح مخنيات ناي ولق اسب ترانسبورت كوبانياتات ناي كارغو صعنتن كاب ودب كوصو خم زي كالو تملاخيتو بمايت مليونات زقطور ناي انفستمنت تلمون حدغا خم زودقو بزا زفر اب إثيوبيان جيبوتن ماخل قدميلو استفرمنا ناي ودب اطاقما سمعنا غزي قدب حليفو يمنغستن ولق كوبانياتات نمجمرا غزي فقاد ذهب قدم حد عمت كخون كلو قدمينه تزفر ببيناينه تقاطير وطنح ناي منغستي ناي بحر ترانسبورت ناي لوجستيك تكال منباري فلت يوكرين بروسيا اب حد سومنش تطراي بشحن سميتن درونات تدبديبا تبايلو ناي هاغرات بريزيدنت فلاديمير زيلنسكي كابزن درونات بتوساخ بشحن 200 بومبታት بتشعه ميسايلات دبداب تفصيملنا له إلو ملو بريزيدنت بتليجرام قطم افزس فرو ملخت روسيا بسومن طراي بدرون بومب بميسايل بمحجاز متقعت مفصامات تقيسوم اذا بسفلالي ناي يوكرين كابتات تخايده إلو ملو بتدبداب لعل غداتن زوصح او دو خفالن او اديسان مخانو استزارو زيلنسكي او استغدو بوتاتات سرع هوتن مملاسن صعري إنا جبرنا إنا إلو ملو بريزيدنت وصيهم نا يوكرين نا أمريكان تدررت زي خوينات بخمي دوم مال كم زكالن سلام بزملة سلمان قدي نا يمسرحن قتيلو ملو أو روسيا استجبر معقم بزجبا ملكو عنا سرح مخانون تردينا لنا إلو ملو زلنسكي وصيهم ورا حيلي لهم زتوعو نا روسيا طور كنات من مروحة خم زي بمرداء نابزمت ملاسن يهلو إلهم بروسيا بيوكرين ما خلص تولع خوينات بزعلت بشحن سيستم 9 شوعة معلت زغطر خون كلو وجدوا نا موالزتات انت جمرون حجون جناءت خوينات كم زقطل يزركب كوبرات تقاتلنا لهم زدلنا يا مرس سقديات ابزازيمنا لنا لايك شير كومنت مغبار ان شاء الله زلكم دقف كم زي ترسعنا بلنا بخلط تمثال حبري تخسب نرخب سلام